ሰላም ዝኸበርኩም ተኸታተልቲ ኤሪሜድያ ሰንተር ንሎሚ ካብ ዝተፈላለዩ ኣጋጣሚታት ዓለምና ሒዘልኩም ቀሪበ ኣለኹ። ሰናይ ምክትታል። ላ ቶማቲና ኣብ ከተማ ቦኒዮል ስጳኛ 26 ናሓሰ ዝካየድ ፌስቲቫል እዩ። ዓመት መፀ ልዕሊ 30,000 ሰባት ዝሳተፍዎ ፌስቲቫል ላ ቶማቲና ኣብ ሰዓት 11 ናይ ንኮይ ዝካየድ። ኣብዚ ፌስቲቫል ዝሳተፉ ሰባት ኣብ ጽርግያ ናይ ባኒዮል ስጳኛ ብምርኻብ እቲ ዝዓበየ ግጥም ናይ ኮሚደረ የካይዱ። ኣብዚ ግጥም ኣስታት 125 ኪሎ ግራም ዝምዘን ኮሚደረ ይሃልኽ። እዚ ኮሚደረ እዚ ኣብ ዓረብያ ተጻዒኑ ናብ ማእከል ጽርግያ ክመጽእ እንከሎ መጥቃዕቲ ኣየቋርጽን እዩ። እዚ ግጥም ቅድሚ ምጅማሩ 5 ከበድትን ገጀፍትን ኮሚደረ ንላዕሊ ከም ሮኬት ይትኮስሞ ከም መኽፈቲ መደብ ድማ ይውሰድ። ኣብዚ ግጥም እዚ ክልተ ኣገደስቲ ሕግታት ኣለዉ። እቲ ሓደ እቲ ትድርብዮ ኮሚደረ ቅድሚ ምስንዳውካ ብኢድካ ክትጭፍልቆ ኣለካ፣ ምክንያቱ ብተሪር ምስንዳው ነቲ ተሃርሞ ሰብ ክሃስዮ ስለ ዝኽእል። እቲ ካልኣይ ድማ ኣብዚ ግጥም ኮሚደረ ጥራይ ክስንደው ዘለዎ፣ ካልእ ዝኾነ ዓይነት ነገር ምስንዳው ፈጺሙ ኣይፍቀድን። ኣብ ካልእ ዓበይቲ ኣጋጣሚታት ዓለምና ምስ ንሰግር ኦክቶበር ፌስት ኣብ ጀርመን ከተማ ተርንስዌስ ዝበዓል ፌስቲቫል እዩ። እዚ ፌስቲቫል እዚ ካብ መስከረም 19 ክሳብ ጥቅምቲ 4 ዘሎ ግዜ ይበዓል። እዚ ብቢራ ዝካየድ ፌስቲቫል እዚ ኣብ ዓለም ኣዝዩ ዝዓበየ ፌስቲቫል ምዃኑ ይፍለጥ። ዓመታዊ ድማ ክሳብ 6 ሚልዮን ዝበፅሕ ህዝቢ ይሳተፍዎ። ኣብዚ ፌስቲቫል ዝጽንበለሉ ቦታ ወይ ጋርደን ልዕሊ 6 ሚልዮን ሊትሮ ቢራ ይሃልኽ። ዋላ እኳ እዚ ኩሉ ኣልኮል ኣብዛ መዓልቲ ይሃልኽ እንተኾነ ኦክቶበር ፌስት ዝለዓለ ናይ ስድራ ቤት መአከብን ዝዓበየ መዘናግዒ ንህፃናትን ዓበይትን ስለ ዘለዎ ፍቱው እዩ። እዚ ጽምብል እዚ ምስ ዝግበረሉ ዓብዪ ምድላዋት ቀዳም መዓልቲ እዩ ዝጅምር። ኦክቶበር ፌስት ነቶም ኣብ ዓብዪ ኣዳራሽ ኣትዮም ናይ ወግዒ ናይ ቢራ ዝሳተፉ ሰባት ሓፂር ጽምብል ኣይኮነን። ሳንፊርማን ኣብ ከተማ ፖምፕሎና ስጳኛ ዓመታዊ ካብ 6 ክሳብ 14 ሓምለ ዝካየድ ፌስቲቫል እዩ። እዚ ፌስቲቫል እዚ ክጅመር እንከሎ ወላታ ፀሓያ ትበርቕ ኢሎም ተሳተፍቲ ዝኣምኑ ቀሊልን ኣዝዩ ሰሓብን ድማ እዩ። ዝበዝሑ ተሳተፍቲ ከም ዝገልጽዎ እዚ ጉያ ናይዞም ኣርሓ ወይ በቶም ናይ ደቂ ዓዲ ኣፀዋውዓ ኤልኤንሲሮ ኣብ ነፍሲ ወከፍ መዓልቲ ማለት ካብ 6 ሓምለ ክሳብ 14 ሓምለ ዘሎ ግዜ ንኮሳዕ 8 ዝካየድ። እቶም በዞም ኣርሓ ዝውግኡ ሰባት ካብ ጽርግያ ምስ ተላዕሉ እቲ ጽምብል ብወግዒ ይጅምር። ኣብ ነፍሲ ወከፍ ጎደና ከዓ ኣልኮላዊ መስተን ዝተፈላለዩ መግብታትን ይዝርጋሕ። እተን ኣብቲ ከባቢ ዘሎ ኣባራት ካብ ንኮሳዕ 9 ምስ ተኸፍታ ክሳብ ሰዓት 6 ድሕሪ ቀትሪ ብብዝሒ ሰባት ምስ ኣዕለቕለቓ እየን። እምበር ከዝተኸበርኩም ተኸታተልትና ንሎም ዘዳለኽዎ መደብ እዚ ነይሩ። ከም ወትሩ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።